ናብ ገዛና ኸደት እያ። ገዝኦም ካብ ዝካረዩ ሓደ ዓመት ኮይኑዎም ብዙሕ ግዘ ካብ ገዝኣ ወፅያ እንትትከይድ እትርእዮ ደሎ ኣይትፈልጦን፣ ግና ምርአኣይ ምፍጣጥ እዩ ስርሖም። ኩሉ ሻብ በቲ መንገዲ እንትትሓልፍ ንኡኡ ብየ ኢንታ ትደልዮ ንሱ እውን ከምኡ፣ ግና ኩሉ ሻብ ካብ ምርአኣይ ዝሓለፈ ነገር የብሎምን። ሕዚ እውን ሃንደበት እንትመፅእ ርኣቶ ድንግፅ ኢላ ሓለፈት። ኩሉ ሻብ ከምዚዮም መዓልትታት ሶሙናት ኮኑ ኣብዚ ሶሙን ርኣቶ ይትፈልጥን። ካብቲ ርእዮ ሓደ ወርሑ ኮይኑዋ ንኡኡ ንምርኣይ ተስፋ ዝቆረፀት ትመስል። ኣቕሓ ገዚኣ ናመፀተላ ዝገዘአቶ ኣቕሓ ብዙሕ ስለ ዝነበረ ፍርቁ ኣምሊጡዋ ወደቐ። ብንደት እናመዓራረየ ተላ ብድሕሪታ ክሕግዘክ ዝብል ድምፂ ሰምዐት። ሓሪቓ ስለ ዝነበረት ኣይመለሰትሉን። ደጊሙ ምስ ጠየቓ ብንደት ጠጠው ኢላ ኣይደልን ክትብል ምስ በለት ምስ ረአየቶ ደንገጸት። እቲ ዝርእየቶ ወዲ ንሓደ ወርሒ ዝጠፍዓ ወዲ እዩ እሺ ኢላ መለሰትሉ። ዝፈሰሳ ኣላዒሉ እቲ ፌስታል ሒዙላ ብሓደ ምኻድ ጀመሩ። በዚ ማእኸል ንስኺ ግና ይድብረክን? ኩሉ ሻብ መፅያ ተዛረበት እንተበልኩስ ስቕ ትብሊ። ንነገሩ ከመይ ኢልክ መፂእ ክተዛርብኒ? 4 ዓመት ሙሉእ ተፈላሊና፣ ብኸመይስ ትዝክርኒ ክብል ተዛረበ። ንሳ እውን ከምዚ ምክባዱ ኣስሐቓ። ኣረ 4 ዓመት ኣይመልአናን ኢላ ክምስ በለት ኣይመለሰላን። ቁሩብ ጽንሕ ኢላ ሹምካ ኣይፈልጠካን ክትብል ጠየቐቶ። ዋ ሹመ ይረሲዕኽኒ ይገርም እዩ ኢሉ ስቕ በለ። ንገረኒ ምስ በለቶ። እሺ ከዲር ይበሃል በላ ክምስና በለ። ክምስ ኢላ ጽቡቕ ክትብል መለሰት። ናታ ሹም ክጥይቓ እንተተጸበየቶ ኣይጠየቓን። ጥቓ ገዝኣ ምስ በጽሑ በልንኪ ኣቑሑትኪ ተቐበልኒ ኢሉ ሃባ። የቐነይ ሌይላ ተቐቢላቶ። ቁሩብ ጉዕዞ ምስ ገበረ ሓደ ግዘ ጽንሒ ራሕማ ክብል ጠጠው በላ። ለማዓንቲ ተተመችኪ 8 ሰዓት ኣብ ተለመደ ቦታ ንራኸብዶ ክብል ብትሕትና ጠየቓ። እሺ ኢላቶ ዝተፈላለዩ ተሓጎሰት። ራሕማ ዋው ጽቡቕ ሹም እዩ ኣውፂለይና በለት ገዝኣ ኣተወት። 8 ሰዓት ምስ ኮነ ተኸዳዲና ክትወፅ ምስ በለት ክንራኸብ ዝበላ ቦታ ኣበዩ ናተይናቱን ተለመደ ቦታ ክትብል ሓሰበት። ኩሉ ሻብ ንረአየሉ ቦታ ንኡ እዩ ዝኾን ኢላ ናብቲ ቦታ ኸደት። 8 ሰዓት ክሳብ 10 ሰዓት ኣይመፀን። 11 ሰዓት ኮይኑ ሕዚስ በቃ ይኣክል 10 ደቂቓ ክፅበዮ እየ ተዘይመፂም ናይ ባዕሉ ጉዳይ ኢላ ቁሩም ዝፀንሐት ካብ ርሑቕ እንትመፅእ ረአየቶ። ግና ተናዲዱ ይመስል። 10 ግዘ እምንና ረግሐ ይኸይድ ናብኣ ምስ ቀረበ ክትፀርፎ ተዘጋጀወት። ርእዋ ግና ተይስቶ ዕለላ ክሓልፍ ክብል ከዲር ሕልፍ ሓሊፉካስ ከምዘይረእኻ ንኽትሓልፍ ዲኻ ደሊኻ ቁርባይ ትሓፍርን ኢላ ዘረባኣተ ይወደአት። ከዲር ቆላሕ ኢሉ ረአያ። ኣብቲ ደመና ዝመስል ገጹ ፀሓይ ዝወፀት መሰለ። ክምስና በለ ብዘይ ምእማን ራሕሚ በላ። ካብ 8 ሰዓት ጀሚረ ናተጸበኹ ኾ ነይረ ንምንታይ ዘይመጻኺ ክብል ጠየቓ። ኣበይ ዲኻ ቆፂርካኒ በለቶ ድንብርብር ኢልዋ። ንዕናይ ሺ ኢልዋ መንገዶም ጀመሩ። ኣብቲ ቦታ ምስ በጽሑ ጽቡቕ ቦታ እዩ ነይሩ። እቲ ቦታ እናድነቐት ኣብቲ ቦታ ከፍ ምስ በሉ ብጣዕሚ ደስ ዝብል ክትብል ተዛረበቶ። ንመጀመርታ ግዘ ምስ ረእኽዮ ከምዚ ኽኢልክኒ ነርኪ ክብል ነገራ። ብዙሕ ነቲ ዘረባ ኣየቕለበትሉ ነይራ። ዓይና ኣብ ሓንቲ ዕምበባ ዓለበት። ደሰይ ትብልን
ድማ ንሳ ጥራሕ እያ ዘላ ምስ በለቶ ተላዒሉ ንታ ዕንበባ ቆሪፁ ሓባ የቕኒለይ በለቶ ብትሓጓስ ከምዝናበሉ ብሓደ ጸንሑ። በዚ ማእኸል ራሕማ ግና ከም ቀደም ኮራይት ተናዳዲት ምዃንኪ ገዲፍክዮ ዶ? ሕዚ ከምዚ ርእክ ዘለኹ ተለዊጥ ኪኺ ክብል ተዛረባ ክምሲላቶ ግና ውሽጣ ዝኾነ ነገር ክትሓስብ ጀመረት። ብውሽጣ ቅድሚ ሕዚ ፈልጠነ ነይሩ ድዩ በለት ግና ኢላ ዘረባ ክትቅጽል ምስ በለት ስልክ ተደወላ። ኣዲኣ ደው ኢላ ትላ ነይራ መጻኹ መጻኹ ማማየ ኢላ ቻው ተባሃሂሎም ተፈላለዩ። ርክቦም ናጠንከረ ንሳ እውን ናፈተወቶ መጸት ግና ስለ ንሳ እንትዛረብ ክርዳእ ኣይከኣለን። ሕዚ ካብ ዝራኸቡ ክልተ ወርሒ ኮይኑዎም ኣብቲ ተለመደ ቦትኦም ተራኺቦም ከፊሎም ናዋግዑ ተለዉ ሓንደበት ራሕማ ግና ማዓዚና ንምርዖ ክብል ጠየቓ። ደንጊጻ ብውሽጣ ስለ ፍቕርና መዓዝ ተዘራሪብና ንፈልጥ ክትብል ሓሰበት ግና ክምስና በለት ክልተ ወርሒ ክልተ ዓመት ድዩ መሲሉካ ምስ በለቶ ኣይቅልድን ዘለኹ በላ ገጹ እስር ኣቢሉ ቅድሚ 4 ዓመት ንምርዖ ኢና ተባሂልና ወሲና ኣብ ሳልሳይ መዓልቲ ጠፊእኺ ሕዚ ከም ሓድሽ ፍቕሪ ክንጅምር ዲ ክደሊኺ ክብል ተዛረባ። ደንጊጻ ካብ ምቕማጣ ተለዓለት ናበይኺ ክብል ብትሑት ድምፂ ጠየቓ። ክኸደለኒ ምስ በለቶ ለማዓንቲ እውን ክትርሕቀኒ ዲ ክደሊኺ ኢሉ ጠየቓ። ግና ንሳ ገዲፋቶ ኸደት ናብናቱ መንደር ከይዳ ስለናቱ ክተጻር ጀመረት። ገዝኡ ምስ ከደት ነዲኡ ረኸበታ። ከዲር ቅድሚ 4 ዓመት ብጣዕሚ ዘፍቅራ ራሕማ ትበሃል ፍቃሪት ከም ዝነበረቶ ሕዚ ንሳብ ትነብረሉ ገዛ ትነብር ምንባራ ንኽምርዓዉ ምስ ተዘራረቡ ኣብ ሳልሳይ መዓልታ ብመኪና ሓደጋ ምሟታ ነገረታ። ንሱ እውን ነዚ ኣይኣምንን ኢሉ ዓርሱ ብምጉዳእ ናይ እምሮ ሕማም ኣጋጢምዎ ድሕሪ ምሕዋዩ። ኣብዚ ሶሙን ግና ንራሕማ ረኺበያ ይብለነሎ ክትብል ተዛረበታ። ልዕሊ እዚ ክትሰምዐ ደሌትን ገጻ ንብዓት መሊኡ ክሳብ ሎሚ ኣነ ንኡኡ ታዝሞተት ራሕማ እየ ነይረ ክትብል ሶሙን ሙሉእ ካብ ገዛ ተይወፀት በኸየት ስልካ ኣጺያቶ ነበረት። ድሕሪ ሓደ ሶሙን ግና ንስልካ ከፈተቶ ድሕሪ ቕሩብ ስልካ ጸውዐ። ከዲር ኣልዒላቶ ድሕሪ ሰላምታ ንምንታይ ንምንታይ ስልካ ዓጺኺ ንምንታይ ንምንታይ ክብል ጠየቓ። መልሲ ተይሃበቶ ክንራኸብ ንኽእል ዶ ክትብል ጠየቐቶ። ኣነ እውን ንኡ እንድየ ዝደሊ ኣብቲ ተለመደ ቦታ ንራኸብ ኢሉ ትስልክ ዓጸዎ። ካዲር ኣብቲ ቦታ ጸንሐ ደንጉያያ ኸይዳቶ ግና ምንም ኣይበለን። ሓንደበት ዓይኑ ኣብታ ህዋ ዝነበረ ዕንበባ ዓረፈት። ድሕሪ ንሱ ምቑራጹ መሊሳ እታ ዕንበባ ቦቒላ ነበረት። ክምስ በለ ዝኾነ ሰብ ኣብ ጎኑ ኸፍ እንትብል ተፈለጦ። ቈላሕ ኢሉ ምስ ረአየ ራሕማ እያ። ራሕማ መጺኺ ምስ በላ ይቕሬታ ሙኒራ ይበሃል ክትብል ተዛረበቶ። ራሕማ ቅድሚ 4 ዓመት ሞይታ ተቓቢራ እያ ናበለት በኸየት። ኣነ ግና ራሕማ ኣይኮንኩን ኢላ ተሲዓ ኸደት። ናኸደት በዚ ሕዚ ንኡኡ ንኸይትረኽቦ ንኸይትሓስቦ ንባዕላ ቃል ኣተወት። ከዲር ኣብቲ ቦታ ከፍ ካብ ዝብል 10 ደቂቓ ኮይኑዎ ናብ እዝኑ ዝመላለስ ዝነበረ ነገር ተሃለወ። ራሕማ ኣይኮንኩን ሙኒራየ ዝበሃል ዝብል ቃል እዩ ብጣዕሚ በኸየ። ድሕሪ ቕሩብ ደቓይቕ ክልተ ፍቑራት መጺኦም ትወዲ መጺኡ ንታጓል ተዓንበባ ቆሪጹ ሓባ ሕዚ እውን ትዝበለቶ ናብ እዝኑ ተመለሰ። ራሕማ ኣይኮንኩን ሙኒራ ይበሃል ራሕማ
ቅድመ 4 ዓመት ሞይታ ተቀቢራያ ዝብል ድምጺ ናብ እዝኑ ተመላለሰ። ራህማ ይኮንኩን ሙኒራ ይበሃል። ራህማ ቅድመ 4 ዓመት ሞይታ ተቀቢራያ። ራህማ ይኮንኩን። ሰላም ሰላም ተኸታተልቲ ማኪ ሚዲያ ለላም አንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ኣብዚ ቻናል ሓሳብ ርእቶ እንተዳሓሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፍለይ ትኽእሊኹም። ነዚ ቻናል ሓድሽቲ እንድሕር ዳሓሊኹም ሳብስክራይብ ገብርዎ ላይክ ሼር ከይትርስዕዎ ይቐኒለይ።